ፋሽስታውያንን መላፍን ቶምን አብልዕሊ ህዝብ ትግራይ ዝፈጸምዎን ይፈጸምዎ ዘለውን ጀኖሳይድ ገበን አንጻር ሰብአውነት ገበን ኩናትን ገበን ወራርን ካልኦት ጥሕሰት ሰብአዊ መሰላትን ደው ንኽብሉ ነዚ ዝፈጸሙን ኣካላትን ትካላትን ተሓተቲ ክኾኑን ኢሉ እውን ኣብ ኢትዮጵያ ዘለዉ ደማዊ ኩናት ቅልጡፍ ፖለቲካዊ መፍትሒ ክግበረሉን ዝሕግዝ ብኣባላት ቤት ምክሪ ኣሜሪካ ዝቐረበ ረቂቕ ኤችኣር 6600 ክጸድቕ ኣብ ውሽጢ ዓድን ወፃእን ዘለዉ ደቂ ትግራይ ፃዕርታትን እንዳገበሩ እዮም። ኣብዚ መዳይ ፎረም ውድባትን ማሕበራትን ንህልውናን ድሕንነትን ህዝብና እውን ብዕምቆት ዝዘተየሉ እንትኸውን ኣብ ወንበር እቲ ፎረም ዶክተር ፍስሓ ሃፍተጽዮንን ፈጻሚ ስራሕ እቲ ፎረም ጋዜጠኛ ጸጋው ታደሰን ኤችኣር 6600 ንክጸድቕ ብመንፅር ንህዝቢ ትግራይ ዘለዎ ረብሓ ኣብ ዝግበር ቃልሲ ኣብ ፍልጦ ዝተመስረተ ቃልሲ ንምጥንኻር ዝዓለመ ዘተ ከም ዝኾነ ኣረዲኦም። ካብቶም ረብሓታት ሓደ ኣብ ትግራይ ዝበፅሐ ጉድኣት በደል ትኽፉእ ዝበሃል ወንጀል ናይ ጨፍጫፍ ወንጀላት ወይ ገበናት ዝበሃሉ እዮም። ፅንተተሎ ሓደ ኣብ ልዕሊ ሰብኣውነት ዝበፅሕ በደል ኣሎ፣ ገበን ኩናት ኣሎ፣ ወራር ኣሎ፣ ዘርኢ ምፅራይ ዝበሃል ወይ ከዓ ኤትኒክ ክሊንሲንግ ዝበሃል ኣሎ፣ ካልኦት ዕንወታት እዮም በፂሖም ኣብ ልዕሊ ትግራይ። ሶ እዚ ኤችኣር 6600 ብዛዕባ እዞም ናይ ጨፍጫፍ ገበናት እዩ ዝዛረብ። ስለዚ ንዚ የፍልጦ ዝህብ ኣብ ልዕሊ እዚ ተሓታትነት ክረጋገፅ ዝገብር ደው ንክብል ዝሰርሕ እዩ እቲ መበገሲ ዕላማ። መቃለሲና ክንገብሮ ከም ዝግባእ ትግራዋይ ኩሉ ንክጸድቕ ክሰርሕ ሕጊ ኮይኑ ክጸድቕ ወይ ድማ ንዓና ብዝጠቅም መልክዑ ቀልጢፉ ጸዲቑ ተግባራዊ ክኸውን ኣለዎ ኢልና ኢና ተዛቲናሉ ዘለና። ኣብ ደገ ዘለዉ ደቂ ትግራይ ኩሎም መቃለሲ መንገድታት ተጠቒሞም ኤችኣር 6600 ንክጸድቕ ጀሚሮምዎ ዘለዉ ቃልሲ ኣጠናኺሮም ክቕፅልሉ ከም ዝግባእ እውን ኣገንዚቦም። ብፍላይ ኣብ ደገ ዘለዉ ኣሕዋትና ዘሎ ዕድል ኩሉ ተጠቒሞም ብሰልፊ ዝገብርዎ ኣብ ዝገብርዎ ምንቅስቃስ ይኹን ብዘለዎም ናይ መራኸቢ መንገዲ ወይ ናይ ኮሚኒኬሽን መንገዲ ይኹን ተጠቂሞም እዚ ኤችኣር 6600 ፀሪቁ ፖሊሲ መንግስቲ ኣሜሪካ ክኸውን እንተኽኢሉ ክረሕሕና እዩ። ምስ ዝምልከቶም ኣካላት ብምዝራብን ብምፅሓፍን ድማ እዚ እማመ ሕጊ እዚ ንዓና ንትግራይ ብዝጠቅም መልክዑ ንዝቲ ዝተበደለን ዝተገፍዐን ህዝቢ ብዝጠቅም መልክዑ ከመይ ጌርና መዝሚዝና ክንጥቀመሉ ይግባእ ኣብ ዝብል ክሰርሐሉ ይግባእ። ብፍላይ ድማ ይብሉ ኣብቲ ዙርያ ዓሚቕ ፍልጠት ዘለዎም ኣካላት ምሁራን ሕግን እቲ ረቂቕ ንህዝቢ ትግራይ ዝህልዎ ረብሓ ኣብ ምትንታንን ህዝቢ ይፈሊጥዎ ክቃለሰሉ ኣብ ምግባርን ዝለዓለ እጃም ክፍፅሙ ምዒዶም። ብፍላይ እቶም ናይ ሕጊ ምሁራት ብፍላይ ካብ ሕጊ እውን ኣብ ሰብኣዊነት ኣብ ዓለምለኸ ሕጊ ኣብ ናይ ኩናት ንኣቑቡታት ከባቢ ዘለዎን ሕግታት ኣፍልጦ ዘለዎም ተጋሩ ከምቲ ክስካብ ሎም እናገብርዎ ፀንሑ ሓደ ግዜ ሂቦም ትኩረት ሂቦም ብደንቢ ምትንታን ምርዳእ የድሊ። ንባዓልና እውን ቀዲምና ክንርድኦ ስለ ዘለና ካብኡ ነቲ ህዝብና እውን ንቕሓት ክውስኽ ማለት ተይነቕሐን ከይፈለጡ ከይተረድኦ መቃለሲ ክገብሮ ስለ ዘይኽእል ከምኡ እውን ተወሳኺ ስራሕ ምስራሕ ካብኡ ድማ በቢ ዘለዎም ውዳበ ይኹን ክኸድዎ ብዝኽእሉ መንገዲ ብምሉእ ነቶም ሓሳብ ዘበግሱ ይኹን ወይ ነዚ ከፅድቁ ትፅቢ ዝግበረሎም ኣካላት ወይ ድማ ምስ ፀደቐ እውን ውፅኢቱ ተቐቢሎም ክትግብሩ ዝኽእሉ ኣካላት ብደንቢ ብዝተተለመ መንገዲ ብዝተዋደደ መንገዲ ብዝተናበበ መንገዲ ክሰርሕሉ ይግባእ። እንታይ እዩ ኣብ ውሽጢ ዘለዉ ትሕዝቶታት ታይ እዮም ቶም ባእታታት ኢሎም ክሰርሕሉ ይግባእ። ክሳብ ሕዚ ክንድቱ ክንኸዶ ዝግባእ ኣይንሰርሐሉን ዘለና ዝብል ነገር ኣሎ። ፎረም ውድባትን ማሕበራትን ንህልውናን ድሕንነትን ህዝብና ኣብ ምምሕያሽ መተሓዳደር ደንቢ እቲ ፎረሙን ካልኦት ዛዕባታትን ዘቲ እዩ።